ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሞት ደይሰልቸየ ሰብ የለይ። ኣብ ሕድሕድ ገዛ ኣንኳሕኩሑ ስለ ለኣተየ ሞት በቃና ኢሉ ለት በቃ በቃና። ኣብ ናይ ስራሕ ቦትኡ መሹ ሰዓት 2 ኣካባቢ ናብ ገዝኡ እንዳተመለሰ እዩ። ኢልና እቲ ገንዘብ ልዕሊ ዓቕምና ኮይኑ እቲ ዝጠየቐና ገንዘብ ካበይ እሞ ተወልናዮ። ዘረባ ስለ ዝኾነ ኢለ እየ ዝኣምን ባዕለይ። ማለት ፍሉጥ እዩ፣ ጸላኢናስ ፍሉጥ እዩ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን፣ ተመስገን፣ እሱ ይሰኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክነስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺና መጺና ኣለና። ቅድሚ ቪድዮና ምንታይና ግን ኣሕዋት ኣብ ዝሓለፈ ቪድዮ ዝጸሓፍኩምለይ ኮመንት ዝተወሰነ ከም በልኩም ልገረሙኒ ማለት እዩ። ካብኣቶም እንታይ እዩ ዝሓደ እንታይ ደኣ ሸኪርካ ሲንግል ዶ ትኸውን? ኣይትሕፍሩን እያ ማለት ኣነ ሰምሳት ዓይነት ሮማንቲክ ነገር ክትጽሕፉ ከለኹም ሲ ይሓፍር እዩ። ኣብዚ እንታይ ኢልና ሓደ ሓውና ኣባዲ ተመስገን ዝበሃል፣ ኣረ በሳል መምህር ብለካ ኣለኹ። የቐንየለይ፣ የቐንየለይ ብጣዕሚ። ገና በሳል መምህር ክኾነልኩም። ኣብዚ ድማ ክልተ ኣሕዋትና እንታይ ኢሎም ጽሒፎምለይ፣ ብሽም ወንበርካ ሰብስክራይብ ገይረልካ። ኣብዚ ድማ ብሽም ወንበርካ ሰብስክራይብ ገይረልካ ኢልኩም ኣለኹም። ብሽም እዚኣ ማለት እዩ። ብሽም እዚኣ ሳብስክራይብ ከይገበርኩም ትርእዩ ሰባት ተሃሊኹም ግን በይዛኹም ሳብስክራይብ ግበሩ። ብዝተረፈ ኣሕዋት እዞም ኮመንት ከም ዘንበብኩልኩም እዮም ማለት ኮመንት ክትጽሕፎ ከለኹም ብጣዕሚ ይጽቡቕ። ንምንታይ ተኢልኩምኒ ንስኻትኩም ኮመንት ክትጽሕፉ ከለኹም ዩቲዩብ ንብዙሓት ሰባት ቪድዮ ይሰዶ ከም ሼር ዳርጋ ኢሉ ሕሰብ እሺ። ስለዚ ኣቶም ኮመንት ገለመለ ዘይትጽሕፉ ተሃሊኹም እስቲ ጀምርዎ። ሕዚ ምቕጻል ናብ ቪድዮና ከእተወኩም እየ ኣሕዋት። ቅድሚ ቪድዮና ምንታይና ግን ንሻነ እዚ ሓድሽ ዝኾንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾንና ኣብዚኣ ንጀምር። እንታይ ኢሉና ኣሎ እዚ ውሽማ? እሺ። እንታይ ኮንካ እንተ ብርሃን ዓርከይ? ሰበይቲ ጸጊባ እንታ በላ ዓርከይ፣ መታ ምውጻእ እኮ ከሊኣትኒ ብምንጽርጻር። በላ እንዶ፣ በላ ብስሩ ክትወዓለካ ብስሩ ሰበይቲ እኮ ኢለካ ኣለኹ። በላ። ዋ፣ እንታይ እያ ገይራ? ፓንቲ ግዘእለይ ኢላትኒ። 10 ፓንቲ ገዚኤላ ኣነ ኸኣ። እሞ እንታይ ዘኹሪ ኣለዋ? እንታይ እንዳ ኮፊሕዋ? ሓደ ዓይነት ፓንቲ ትገዝአለይስ ፓንቲ ዘይትቕይር ክብለኒ እዩ ሰብያ። ዘይንስኻ መንደቕ ቀሚሻ ቀሪዕ ክሪኣ እዩ። ውሽማ ተእትወላ ማለት እዩ እዚኣ። ውሽማ ተእትወላ። ከምኡ ኢኒ። እወ፣ ውሽማ ተእትወላ። ዋዛ ውርደታ ዋርዳትኒ። እቲ ዓይነት ሕብሪ ከ ገዚእኻላ? ቀይሕ። ክላእ፣ ንስኻ እውን ሽግር ኔካ ዋ። እንታይ ኮንካ እንታ? ኣርባዕተ ቀይሕ እንደለዋ እንታይ ካየ ትደግመላ? እንታይ እሞ ፈሊጠ? እንታይ ማለት? እዛ ደጓዓሽ። ከም ዝሓሰብካዮ እዩ። እዩ ሕደግ ማለት ከም ዝሓሰቦ እዩ። እስኻ ሲ ኣርባዕተ ቀይሕ ከም ዘለዎ ኣበይ ርኢኻዮ? ኣሕዋት፣ ብፍላይ ድማ ኣወዳት ኣሕዋተይ ማለት እዩ፣ እንድሕር ኣንሽትኹም፣ ቀይሕ ፓንት ኣብዚሕኻለይ፣ ከለር ተደጋጊሙኒ፣ ሰብ ዘይትቐይር ክብለኒ እዩ ተኢለናኹም፣ ኣብዚኣ ምልስ ኢልና እንድሕሪት ንሕሰብ። ሰው ሳይሉና ኣለዉ ኣሕዋት፣ ከሸግረኩም፣ ደሓሞይ ፈለው ስለ ዝበሉኒ፣ ኣብ ኮመንት ሴክሽን ጽቡቕ ነገር ጸሓፉለይ። እሺ። ከመይ ጌርና እሞ ጸሓፍቲ? ክንሕሱ፣ ክንሕሱ፣ እዚ ጽቡቕ እየ ጽሕፍ፣ እዚ ገጽ እዚ፣ እዚ ገጽ እዚ እናረኣናስ ጽቡቕ ክንጽሕፍ? ችግር የብሉ ኣሕዋት፣ ኖርማል እዩ፣ ንሓስበላ። ጸገም የብሉን፣ ኣብ ኮመንት ኣቲና ኩላትና ጽቡቕ ነገር ንጽሓፈላ። ንዓኺ ክብል እምበር፣ እዚ። እሺ ኣሕዋት፣ ካብዚ ምቕጻል ድማ እስቲ ኣሜን ኣሜን ኢልኩም ተመረቑ። ጻዕዳ ክዳንኪ፣ ጻዕዳ ደራርኪ ገረኪ። ብሕቖኹም ኣኽሊ፣ ብናትኪ ተቐደዊ። ዘይውዳእ ሕዛእቲ፣ ዘይነጽፍ ቃላ ይሃብኪ። ኣሜን። ወፍርክሙ ተውለይ፣ ወፍርክሙ ተውለይ፣ ከም ዳዕሮ ዘፍርለይ፣ ከም ወይኒ ተተኸልለይ። ኣሜን። መድኃኔ ዓለም ብተን ዝሓዝክየን ተቐደዊ፣ መሐጎስትኺ መደሰውኺ ይኹና። ከምቲ ኣነ ደስ ዝብለኒ ዘሎ ደስ ይበልኪ እዛ ጓለይ፣ ደስ ይበልኪ፣ ደስ ይበልኪ። ብርሃን ዓይነይ፣ ደስታ ንልበይ፣ ኣይኽእኒ፣ ምጉስ ብኹም የውፅአኒ፣ ምጉስ ብኹም እሺ፣ ኣሕዋት፣ ምረቓ ምስ ሰማዕኩም ኢኹም። ከምዚ ከመይ ኣለኹም ዶ ማለት ምረቓ ደስ ይብለኩም? ስኡል ካብ ምምራቕ ዋላ ምንም ከይገበርካሲ ምረቓ ደስ ይብለኒ። ሕዚ ዋላ ተዝምረቕስ ደስ ይብለኒ ምንም ከይገበርኩ። ስለዚ እንድሕር ምረቓ ትፈትዉ ተኾንኩም ንዓኹም የምፅኤልኩም ኣሜን ማለት ኣይትረስዑ። እንታይ መሲልኩም? ዋ፣ ንሕና እኮ ዓርኪ ረሲ ክንኮን ከለና እኮ ግዜ ስለ ዘለና ወይ ከዓ ክንስዕስዕ ክንስኣል ደሊና ኣይኮነን። ተረዲኹኒ? የዕሩኽትና ስለ ዝኾንኩም እዩ። ዋ፣ እዚ ኩሉ ኣብቲ መርዓ ድፋን ጫና ሰቲና፣ እዚ ኩሉ ድኻምን ገለመለን ከለናሲ፣ ደሓር ኣብ መወዳእትኡስ ንሱ መርዓቱ ሒዝዋ ሓድር፣ ንሕና ከዓ በበይንና ገዛና ንሓድር። ከመይ እባ እዚ? ከመይ እዚ? ከመይ ማለት? ዋ፣ እዚ ኩሉ ድፋን ጫናን ገለመለን ሰቲና ኣብቲ መርዓስ፣ ደሓር ኣብ መወዳእትኡስ ኣበይ ከም ዘለና ከማን ኣይዝክረናን እዩ እቲ መርዓ። ዋ፣ እዛ ዓይነት ኣተሓሳስባ ክተርፍ ኣለዎ። ትኽክል። ክተርፍ ኣለዎ እዛ ዓይነት ኣተሓሳስባ። ዋ። ትኽክል፣ ትኽክል። ንሱ መርዓት ሒዝዋ ክሓድር ከሎ ንሕና ከዓ ምስ ተመሓዙት ትኽክል። ተዘይኮይኑ ንኸውን። ግዜ ስለ ዘለና ኣይኮነን ንሕና ዓርኪ ርእሲ ንኸውን። ዝሓወይ ትናደድ። ኣሕዋት፣ እዛ ቪድዮ ምስ ሰማዕኹማ ኢኹም ማለት ሓቁ እዩ። ኣብ መርዓሲ፣ እዛ መርዓ ምስ ተወደአት፣ እቲ መርዓዊ ኣዕርኽቲ ኣበይ ኣለዉ፣ ናበይ ኣትዮም ገለ ኢሉ ቼክ ኣይገብርን። መብዛሕትኡ ግዜ ተሪኢኹም ሰበይቲ ሒዙ ናብ ስርሑ እዩ ዝኸይድ። ስርሑ ስራሕ ስለ ዘለዎ እዩ፣ ኣይተረደእካን? ስራሕ ስለ ዘለዎ እዩ። ብምቕጻል ግን ሓቁ እዩ። ብፍላይ ድማ ኣዕሩኽሲ ኣብኡ ውዒሎም ድሕሪኡስ ዝኾነ ምስትኻል ተዝግበረሎም። ንሱ መርዓት ሒዝዋ ክሓድር ከሎ ንሕና ከዓ ምስ ተመሓዙት ደለኒኹም ሓደ ሓደ ሰባት ትዕግስተኛ እና ፈራሕ ሰብ ፈሊኹም ዘይትፈልጡ። በቃ ዝኾነ ሰብ ና ለውጢ መንገዲ ኢሉ ክሕዝ ተሎ ወይ ተወሊዱ ወይ ሓዳር ተገይሩ ወይ ዝኾነ ስራሕ ተጀሚሩ ወይ ና ማዘሩ ሓላፍነት ና ቤተሰቡ ተወሲዱ ብዙሕ ነገር እዩ ዝሓልፍ። ብድሕሪኡ እናተሓመየ እናተፈከረሉ ብዙሕ ነገር ማለት እዩ። በቃ እዛ እናሰምዐ ከም ዘይሰምዐ እናረኣየ ከም ዘይረኣየ ድኒኑ እዩ ዝሓልፍ። ምክንያቱ ልሰብ ይኾነ እዩ ዝፈርሕ ከምዚ ዓይነት ሰብ ማለት እዩ። ስለ ዝፈልጦ ከምኡ ዓይነት ሰብ ስለ ዝኾንኩ እየ ዝነገርኩም ኣለኹ እርግጠኛ ኮይነ ማለት እዩ። ሰብ ምንም ይኾነ እዩ ዝፈርሕ። እሱ እንታይ እዩ ዝፈርሕ? ልባዕሉ እዩ ዝፈርሖ። ልባዕሉ ማለት እንታይ እዩ? ናብቲ ንዴት ዓለም ባእሲ ዓለም ተኣትዩ ወይ ተተመሊሱስ ሰብ ከጥፍእ ወይ ለለ ክእሰር ስለ ለይደሊ ብቻ ሓላፍነት ስለ ለለዎ እሱ ምስ ተኣሰረ ስርሑ ደቁ ቤተሰቡ ወይ ለለ ማዘሩ እንታይ እያ ክትኾን ብድሕረይ ልብል ሓሳብ ስለ ለለዎ ለባም ስለ ዝኾነ ብቻ እዩ። እና ከምዚ ዓይነት ሰብ ተግኒቶ ኣለኹም በቃ ኩሉ ግዜ ትፈታተንዎም ሰባት እኒኹም። በቃ ፈሪሑ ከዝማ በቃ ከምዚ ንበሎ ከምዚ ንበሎ ላበልኩም ምናምን ላሕላሕ ተብሉ ሰባት እኒኹም ማለት እዩ። ፍትሑ በቃ ከምዚ ነገር በቃ ሕደጉ። ፍርሒ ምናምን ገለ ይኾነ እዩ ዝጀመረ በቃ ስራሕ ዓለም እኒኦ ለውጢ ነገር ይሓስብ ለዚ ቆልዓ ያርግለት በቃ ሓግዝዎም። በይስ ከዘ መቐለስ ልበኣስ ሰብ ወይ ለለ ልእሰር ልጨፋጨፍ ሰብ ይኾን ነሲእና እኒኤና በቃ ተረጋጊዑ ስራሕ ዝሰርሕ ዕላማ ለለዎ ወጣት እዩ ተወዲኡ እኒኤና። ሕደጉ በቃ ከምዚ ዓይነት ሰብ ተግኒቶ ኣለኹም ያርግለት በቃ እስኮ ከምዚ ነይሩ ትማሊ እስቲ ንሓግዞ በቃ ጸባይ ንገር ምናምን ገለ በሉ በቃ ስኡልኩም በቃ እግሪ እግሪ ላሰዓብኩም ከምዚ ኮኑ ብዚ ኮን ናብልኩም ናብ ይኾን ነገር ይተእትይዎ ደቂ። ሸፋ እዛ ቪድዮ ከም ዝሰማዕኹማ ኢኹም ማለት ሓደ ሓደ ሰባት ሓቁ እዩ። ዝፈርሕ ሰብን ትዕግስቲ ዘለዎ ሰብንስ ምፍላይ ዝኣብየኩም። ሓደ ሓደ ሰብ ድማ ማለት እዩ ብጣዕሚ ተዓጊሱ እንድሕር ካብ መጠን ተሓሊፉ ዝገብሮ ውሳነ ሕማቕ እዩ፣ ሕማቕ እዩ። ስለዚ ዝዕገስን ተዓጊስና ድዩ ወይስ ፈሪሕና ኢልኩም ክትፈልዩ ኣለኩም። ንቐጽል። ሶ እዚ ማታ ኢልና ኣለሓት ንጉስ ጥበብ። እሺ። ኣብ ትግራይ ፕሬዚደንት ጌርና ተንመርፀካ ንሓንቲ መዓልቲ ትኹን ንሓንቲ ዓመት ናይ መጀመርያ ትገብራ ፈላመይቲ ነገር እንታይ እያ ንትግራይ? ግዴታ ተኾይኑ እምበር ኣነ ተኾይኑ ግን እንታይ ክርኢ እንታይ ክገብር ይሓስብ? መጀመርያ እቲ ኣብ ወጣት ዝተሰርሐ ስራሕቲ ዘለውጋዕናዮ ተልስራሕ፣ ማዕርነት ተልህሊ፣ ማዕርነት ኣብ ፆታ ክኾን ይኽእል፣ ኣብ ናብራ ክኾን ይኽእል። እቲ እሱ እዩ እቲ ንብዙሕ ነገራት መንስኤ ዝኾን። ያው ኢኮኖሚ ስለ ዝተምሃርኩ ይመስለኒ። እቲ ና ኢኮኖሚ ጋፕ ኣብ ሰባት ኣብ ሶሳይቲ ልህሊ ኢንካም ዲስፓሪቲ ይልልዎ ብእንግሊዝኛ ማለት እዩ። እሱ ተለይ ይህሊ ውሑዳት ልነብሩላ ብዙሓት ልችገሩላ ዓዲ ከይትህልየና ልኸኣልክዎ ምገበርኩ። ኣብኡ ምሰራሕካ? ኣብኡ ምሰራሕኩ። ሸውዓት እዚ ቪድዮ ከም ዝሰማዕናዮ እዩ ማለት ሰሎሞን ይኩሎ ኣምላክ ዝበሎ ሰሚዕኩም ኣለኹም። ፕሬዚዳንት እትኾን እንታይ ምገበርካ ተባሂሉ። እስቲ ንስኻትኩም ከ ንሓንቲ መዓልቲ ፕሬዚዳንት እትኾኑ ሲ እንታይ ምገበርኩም? ሓጻር ሓጻር ኮመንት ጸሓፉለይ። ንቐጽል። ኣዲስ ኣበባ ዝኸዱ ሰባት ኣነ ትግርኛ ተዛረብቲ እምበይ ተጋሩ ከም ዘይኮኑ እየ ዝኣምን ማለት እዩ። ኣይ ጀግናው፣ ኣይ ጀግናው። ኣዲስ ኣበባ ዝኸዱ ሰባት ኣነ ትግርኛ ተዛረብቲ እምበይ ተጋሩ ከም ዘይኮኑ እየ ዝኣምን ማለት እዩ። እንታይ ዓይነት ጣውላ ዝኾነ ርእሲ ዶ? ኣሕዋት፣ እዚ ቪድዮ ከም ዝረኹሞ ኢኹም። ኣነ ዝገርመኒ ሲ፣ ከምዚ ዓይነት ተተሓሳሰሉ ዘለዎም ሰባት ሲ፣ መን እዩ እዛ ማይክ ከምዚኣ ገይሩ ለቐብሎም? መን እዩ ልዎም ኣሎ? ኣነ ሒዙ ሲ፣ ልዛረብ ጠፊኡስ፣ ኣዲስ ኣበባ ኣዲስ ኣበባ ዝኸዱ ሰባት ኣነ ትግርኛ ተዛረብቲ እምበይ ተጋሩ ከም ዘይኮኑ እየ ዝኣምን ማለት እዩ። ኣነ ኣብዚ ሶሻል ሚድያ ማለት እዩ ብጣዕሚ ስልቺ ይፅልእ ለበለኒ ምኽሪ ማለት እዩ። ሓደ ማ መኻሪ ይመፅና፣ ፍቕረኛኻ ኩሉ ግዜ ትድውለልኻ ተኾይና ከይትፋታሕ። ክፋታሕ የብለካ ዶ ይወድኒ? ክፋታሕ የብለካ ዶ? ትፋታሕና ብራዘር። ትፋታሕና በቃ። ሓደ ሞለ ልምፅ ይብለልኻና። ፍቕረኛኻ ወይ ድማ ሰበይትኻ ደስተኛ ንምግባር ተደሊኻ እዚአን ኣርባዕተ ነገራት ግበር። ዋየ፣ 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 ዋየ። ምስ ፈጣሪ እኮ ካጻልኡና እዮም ባዕላቶም በቃ። ምስ ፈጣሪ ካጻልኡና፣ ከባላልዑና እኮ እዮም ምስዞም ፈጣሪ። ኣይቀሪ። ኣቱም ሕደጉላ ኣቦይ ዝጊ፣ ኣይታጣሉና ምስ። ተኣምር እኮ እዩ። ሓቂ እዩ። እዚ ግበር። ከምዚ፣ ከምዚ፣ ከምዚ ግበር። ከምዚ፣ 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 ከምዚ እንድሕር እሺ፣ ኣሕዋት፣ እዚ ቪድዮ ከም ዝሰማዕኩሞ ኢኹም ማለት ሓቁ እዩ ዝሓውና እዚ። ብፍላይ ድማ ኣብዚ ቀረባ ግዜ ኣብ ቲክቶክ ትርእዩ ተኾንኩም ሲ ኩሉ መምህር ኮይኑ፣ በቃ ኩሉ እዩ መምህር፣ ንሕና ተምሃሮ ኮይና። ሓደ መፂኡ እዘን ክልተ ነገር እዚአን እንድሕር ዘይጌርካ ኣይሓልፈልካን ይብለካ። ሓደ መፂኡ ኣብ ፍቕሪ እዘን ሸውዓተ ነገር እዚአን እንድሕር ዘይጌርካ ኣይሓልፈልካን ትብለካ ሓንቲ። ኩሉ መምህር ኮይኑ፣ እንታይ ኢና ንገብሮ ንሕና? ኮፍ ኢልካ ምምሃር ጥራሕ። ስለዚ በይዛኹም ቀንሱ። እሺ ኣሕዋት፣ ካብዚ ምቕጻል ድማ ኣቶም ሓደ ሓደ ሰባት ኣለና ወዶ ብጣዕሚ ሳፍቶም እኮ እየ ኣነ ሕጉስ ዝኾን ወይ ከምዚ ምስ ገበርኩ እየ ብጣዕሚ ሕጉስ ዝኾን ገለ ገለ ትብሉ፣ እስቲ ብዛዕባ ትምልከት ሓንቲ ቪድዮ ኣላ። ርግጸኛ ዲኻ ምስ ሃፍተምካ ደስተኛ ከም ትኾን? ርግጸኛ ዲኻ ገዛ ምስ ገዛእካ ደስተኛ ከም ትኾን? ርግጸኛ ዲኻ መኪና ምስ ገዛእካ ደስተኛ ከም ትኾን? ርግጸኛ ዲኻ ሕልምኻ ጋህዲ ምስ ገበርካዮ ደስተኛ ከም ትኾን? ርግጸኛ ዲኺ ምስ ተመርዓኺ ደስተኛ ከም ትኾኒ? ርግጸኛ ዲኺ ምስ ወለድኺ ደስተኛ ከም ትኾኒ? ርግጸኛ ዲኺ ሕልምኺ ምስ ኣሳኻዕክዮ፣ ሕልምኺ ጋህዲ ምስ ገበርክዮ ደስተኛ ከም ትኾኒ? ስደተኛ ዲኻ? ስደተኛ ዲኺ? ንደስታ ቁጽሪ ሒዝኩም ዲኹም? ኣደዋይ፣ ናብ ዓደይ ከይደ ምስ ረኣኽዋ እየ ደስተኛ ክኾን ኢልኩም ትሓስቡ ኣለኹም? መሬት ዓደይ ምስ ረገጽኩ እየ ደስተኛ ክኾን ኢልኩም ትሓስቡ ኣለኹም? እና ኣነ ሓፍትኹም ዝኾነ ነገር ክነግረኩም። ንደስታ ትጽቢት የድልየ፣ ንደስታ ቁጽሮ የድልየ። ሎማዓንቲ ምሕጓስ ንጀምር። ናጋ ልክኾን መርዓ፣ ሰንበት ልክኾን መርዓ ማለት እዩ፣ ልቐዳሙ እዩ ስራሕ ልዘጋጀይዎ። ቅድሚኡ ለለ ይልወስ፣ ቅድሚኡ ለለ ይጠሓን፣ ቅድሚኡ ለለ ይሕጸይዎ፣ ሽማግሌ ይለኣኽዎ። ረዩ፣ ንሓንቲ ደስታሲ ብዙሕ ቅድሚ ሰዓባት ነይዎ። ስለዚ ናጋ ልክንሕጎስ ሎማዓንቲ ነብስና ደስታ ነለማምዶ። ብምንታይ ኢና ንሕጎስ ተይልና ለለ፣ ሓደ ግዜ ኣብ ህይወትና ዓበይቲ ጸጋታት እኒአው ፈጣሪ ዝሃበና። እዞም ጸጋታት እዞም ግን ሃም ልሙድ ጌርና ሒዝናዮም እና ምንም ኣይመስሉና፣ ኣይነስተውዕለሎም እዩ። ጌታናሲ ግዴታ ክበና ኣምሲልናዮ። ሓደ ግዜ ብለይ ምምስጋንና ማለት እዩ። ለምሳሌ ስኺ ወይ ስኻ ግድም ኢልኩም ወዲያው ዶ ህራስ ይወስደኩም? ካብዚ ብላዕሊ ጸጋ የለይ፣ ካብዚ ብላዕሊ ሕጉስ ዝኾነ ነገር የለይ። እሺ፣ እዛ ቪድዮ ከም ዝሰማዕኩማ ኢኹም። ትኽክለኛ ትምህርቲ ኣሚራትና ዝሓፍትና ማለት፣ ከምዚ ምስ ገበርኩ እየ ሕጉስ ዝኾን፣ ከምዚ ምስ ኾንኩ እየ ሕጉስ ዝኾን ካብ ንብል፣ ሕዚ ሕጉሳት ንምዃን ንጽዓር ከም ዝበለቶ እዩ። ሓደ ነገር ክትረክብሲ ቅድሚኡ ብዙሕ መንገዲ ኣለዎ። ስለዚ ሕዚ ሕጉሳት ዘይኮንና ቀጻሊ ሕጉሳት ክንኾን ኣይንኽእልን። ስለዚ ብዝተኻለና ዓቕሚ ኣብ ሎማዓንቲ ሕጉሳት ንኹን። በስመ ኣብ፣ ትምህርቲ ካበይ ኣምጺአ ኣሕዋታ ነዚ ኩሉ ትምህርቲ? ከምዞም ናይ ቲክቶክ ዶ ኮይነልኩም? ከምዚ ግበሩ፣ ከምዚ ዋ፣ ጠፊኤ። እንታይ ደኣ ኮንካ? ኣንታ ጉድ ኮይነ። ኣይ፣ ደሕና እንዲና። ኣንታ እንታይ ክንድሕን ኢልካና? ሞይትና ኢለካ ኣሎ። መን ባይቱ? ኣነ። ንስኻ? እወ። ዋላ እንዲኻ ዶ? በዚ ምስራሕ ገዲፈስ፣ በዚ ምስራሕ ጀሚረ። ግን ድማ ክሓልፈለይ ኣይከኣለን። ክላ፣ እዚ ዳ ቀሊል እንዴታ? ኣማኽረኒ እንዶ። ቅረብ ክነግረካ። ክሓልፈልካ እንዲኻ ደሊኻ? እወ፣ ክሓልፈለይ። ስረቕ። ሰሪቕካ እዩ ዝሓልፈልካ ሎሚ። እሺ። ቴክኖሎጂ። ኣታ! ኣቤት። እንታይ ትገብሮ ኣለኻ? ኣቶ ኣቑሑት ገዛይ? ይሰርቆ። ሕማቕ ትመክር፣ ካብ ባዕልኻ እያ ትጅመር። ሕማቕ ተማኺርካዮ፣ እንድሕር ከምዚ ገር ተኢልካዮ፣ ካብ ባዕልኻ እዩ ዝጅመር ኩሉ ነገር። ኣታ ሓወይ ድማ፣ ኣታ ብዚ ሰሪሐ፣ ብዚ ሰሪሐ፣ ምሕላፍ ኣሚኒ ዝበልካ ማለት እዩ። ብዚኣ ወስኸላ። ብዚኣን፣ ብዚኣን ከዓ ስራሕ ብኽልቲኤን ግበረን፣ ካብኡ ለውጢ ትርኢ ኢኻ። ሶ፣ ዝማታ ኢሉና ኣሎ ኣሕዋት፣ ጽምዶ። ኣነ እኮ ፖለቲካ ከይዛረበካ ስለ ጥበበኛ ስለ ዝኾንካ ኢለ ናይ ጽምዶ ደጋፊ ዲኻ? ናይ ጽምዶ ደጋፊ። ቅንዕና ዘለዎ ተኾይኑ፣ ሕጂ ካምፓላ ዝረኣኽዎ ቅንዕና ዘለዎ ጽምዶ እዩ። ከምኡ ተኾይኑ፣ why not? ከመይ ብሓደ ምስ ስነ ጥበበኛታት ኣለዉ ዶ? ምስ እንመን ብሓባር ትሰርሑ? ሙዚቀኛታት እዮም መብዛሕትኦም። ደረፍቲ ይመፁ። ደረፍቲ ብዝሓለፈ ሄለን መለስ መፅያ ነይራ፣ ዳዊት ሽላን መፅዩ ነይሩ። ምስኦም እኳ ቀዲመ ቅድሚ 10 ገለ ዓመት እውን ዱባይ ተራኺበ ብሓደ ይሰርሕ ነይረ እየ ምስኦም ኣነ። ይመፁ ኣብኡ ንራኸብ። ግን most of ምስቶም ስነ ጥበበኛታት ኣብ ስቱድዮ ኢና ንራኸብ። በዛ ኣጋጣሚ ክገልፀልኪ ናይ ኤርትራውያን ሙዚቃ 50% ጌጋ ይኽላል እዩ። ኣብዚ እዩ ዝስራሕ። ኣብ ኢትዮጵያ? ኣብ ኢትዮጵያ እዩ ዝስራሕ። ኣዲስ ኣበባ ብዙሕ ግዜ ሙዚቃ ክሰርሑ ከቀናብሩ ገለ ዝመፁ። ኣብቱ ስራሕ እሱ ንሕና ተሳተፍቲ ኣለና። ናይ ኩሎም ማለት እዩ። ስለዚ ኣርትን ፖለቲካን በበይኑ እዩ። ምዃኑ ትፈልጦ እውን ካብዚ እዩ። ብጣዕሚ ሓያል ፖለቲከኛ፣ እዚስ ናይ እከለ ፖለቲካ ደጋፋ እዩ ትብሎ ደራፍስ፣ ንሕና ሙዚቃ ክንሰርሐሉ ኢኻ ትርኢ። እሺ፣ ኣሕዋት፣ እዚ ቪድዮ ከም ዝሰማዕኩሞ ኢኹም። ጽምዶ ደገፍቲ ዲኹም ንስኻትኩም ኣሕዋት? ማለት ጽምዶ እቲ ዘሎ ኩነታት ትሪእዎ ኣለኹም ኢኹም። ብዙሓት ሰባት እኳ ኣብ ቪድዮ ኮመንት ይርኢ እየ፣ ጽምዶ ንቕድሚት ገለገለ ኢልኩም ትጽሕፉ ኢኹም። ማለት ጽምዶ ንድግፎን ዘይንድግፎን ናብ ጽቡቕ ዝመርሕ ተኾይኑ ከም ዝበሎ ናብ ናይ ጽቡቕ መንገዲ ተኾይኑ ንድግፎ ኢና። ስለዚ ጽምዶ ደገፍቲ ተሃሊኹም እስቲ ኣብ ኮመንታት ኢኹም ጽምዶ ንቕድሚት ኢልኩም ጽሓፉ። ንቐጽል። እሺ ኣሕዋት፣ ካብዚ ምቕጻል ድማ ናብዚ ማሕበራዊ ሚድያ መዘራረብትን ሓደሽን ዘለዉ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። እሺ ኣሕዋት፣ ኣብ ሰሙን እዚ ኩላና ምስ ሰማዕናዮ እዚ ቲክቶከር ሓውና እዚ ደሃዩ ከም ዘጥፍአ፣ ኣብ ሊብያ ከም ዝተኣሰረ ብዙሕ ነገር እናተወረ እዩ ነይሩ። እስቲ ብዛዕባኡ ወለዱ ዝኾነ ነገር ይዛረቡ ኣለዉ። እስቲ ብሓደ ኮይና ንስማዓዮ። ወድና ኣማኑኤል ህይወት ኣብ ዝነበሮ ናይ ስራሕ ንፍጠት እውን ቁሩብ ቲክቶከር ብዛዕ ምዛዕ ይምክር ነይሩ። ዝኾነ ኮይኑ ግን ወድና ንዓና ንወለዱ ንክሕግዝ ተስፋ ነይሩና። ኣብ ዓዲ ኮይኑ ትምህርቲ እውን 12 ክፍሊ መፂሉ ንክመሃር ንክውድእ ተስፋ ነይሩና። ዝኾነ ኮይኑ ግን ኣብ ናይ ሊብያ ቦታ ኣከባቢ እየ ዘለኹ እሞ ገንዘብ ለኣኹለይ ኢሉና። እቲ ገንዘብ ልዕሊ ዓቕምና ኮይኑ፣ እቲ ዝጠየቐና ገንዘብ ካበይ እሞ ተወልናዮ? 10,000 ቅርሺ ዘይብልና ኣብ ገዛስ ካበይ ኢና ንግበር? ንገበርኩም ዘይትኹን ክሽየጥ ተሊኣትልኩም፣ እንተስ ተለቪዥን ትኹን፣ እንተስ ፍሪጅ ትኹን ሸይጥኩም ዝኾነ ኮይኑ ለኣኹለይ በቃ ስለ ዝበለና፣ ንሕና እውን ውላድ ኮይኑና ንሕግዙና፣ ክንዲ ሓደ ሓደ ቤተሰብ ኣብ ወፃኢ ዘሎ፣ ኣብ ዓዲ ዘሎ ንክሕግዘና ኢና ንላቦ። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ። እዚኦም ወለዱ ተዛረብዎ ዘረባ እዩ። ቅርሺ የብልናን፣ ከምቲ ዝጠየቆሱ ንሕና ክነምፀ ኣይንኽእልን፣ ሓግዙና እዮም ዝብሉ ዘለዉ። ኩላህና በብዓቕምና ንሓግዝ ክብለኩም ይደሊ። ነዚ ተጨውዩ ዘሎ ሓውና፣ ነዚ ኣብ ሊብያ ባ ተታሒዙ ዘሎ ቲክቶከር ሓውና ድማ መዋፅእቲ ይፍጠረልካ ክብሎ ይደሊ። ማንም ሰብ ይፈልጥ እዩ፣ ማዕተብ ካብ ብተኽ ተባሂለ። ውፃእ ውፃእ ናበለ ሰብ ማዕተበይ ነዊሕ ነይሩ ብታት። ማዕተብ ካብ ብተኽ ተባሂለ ይበትኽ ኢለ። ልዕሊ 500፣ 600 ሰብ ዝኾነ ኣሎ። ብተኽ ኣይበትኽ። ክትስየፍ ኢኻ፣ ይሰየፍ። ቅጥቅጥ ኣቢሎምኒ። እቲ ኩላይ ሰብ ተኣኪቡ። በቃ ዋላ ቅተሉኒ ኢለ ኣብየ። መጠውዕ መፂኡ በቃ እዚ ቆልዓ እዚ ተይለ ቅተልዎ ኢሉ፣ ቀጥቅጥዎ ተበለ፣ ጉተትዎ ተበለ፣ ገዛዕ ተበለ፣ ኩሉ ሰብ ኡይ ኡይ ኢሉ፣ እቲ ላዓዲ ዝሳፈርሲ ኣብዚ ኩላይ ሰብ እኮ እዩ። ገሊኡ ሰብ ከዓ ናብ ክልተ ተመኢሉ፣ ገሊኡ ምእንታና ኢልካ ልምንታይ ተበተካያስ ታይ ትኸደካ ይብለኒ፣ ገሊኡ ከዓ ንለ ማዕተው ይበትኽ ይብል፣ ብዙሕ ነገር ኮይኑ። ካብ ድሕሪኡ ተረዲኪ ተሰማዕነት ብሃይማኖት ናብ ሃይማኖት ንዓቢ ተቐይሩ፣ ጠቕላላ ነገር ናይ ኢትዮጵያ ቆንስላ ዝተሃለ ኣብ ጅዳ ዝበሃል ዓዲ ተደዊሉ መፂኡ እቲ ሓላፊ ቅድሚ ኩሉ ልምንታይ ብሃይማኖት ተባሂሉ ብጣዕሚ ተወጣጢሩ፣ ማዕተበይ ተይበተኩ ብሓይለይ ወፅየ ብስረይ ማለት እዩ። ካብኡ ኣሽዑ ዝፈልጦም ፀጥታ ኣካላት እውን ነይሮም። ጥንካረይ ብጣዕሚ እዩ ዝፈትዩኒ ሰባት። ካብኡ ኣሽዑ ትሒዘ ተረዲኪ ናይቲ ዓዲ ካብ ማዕተበይ የበትኺ ዝበልኩሉ ፀጥታ ኣካላት ዝቕጥቅጡኒ ዝነበሩ፣ ገሊኦም ኣጆኻ ዝብሉ ዝነበሩ፣ ገሊኦም ክነቕትለካ ኢና ዝብሉ ዝነበሩ፣ ደሓር ምሳየ ርክብ ብጣዕሚ ፍቕሪ ወሊድና ማለት እዩ። እሞ ሰልቺና እዩ። ምስ ክየባ ኮይኑ ክወግእ እዩ ህዝቢ ራያ፣ ምስ ክየባ ኮይኑ ክወግእ ከይትጠራጠሩ። ሞት ደይሰልቸየ ሰብ የለይ። ኣብ ሕድሕድ ገዛ ኣንኳሕኩሑ ስለ ለኣተየ ሞት በቃና ኢሉ ውለት በቃ በቃና። ታሸንፉ ተኾንኩም ወይ ኾነ ስምዑታ እባ መርሕትና። ኣምሓራ ኢላ ስልጣን ትወፅእ ተሎ፣ ሃፄ ምኒልክ ኢላ ስልጣን ክወፁ በደይ ምንም ጥይት ኢላ ስልጣን ወፆም። ሃይለ ስላሴ ኢላ ስልጣን ክወፁ በደይ ምንም ጥይት ኢላ ስልጣን ወፆም። ትግራዋይ ኢላ ስልጣን ክወፅእ ተሎቲ ብህንደይ ደም ኣፍስሱ እዩ ድወፅእ ኣሎቲ። እዚ ደይ ቃሪ። እሱ እንድሕ ደይ ኣዋፅ እንድሕ ኮይኑ ደይ ትቕይርዎታ። ወይ ለለ መንጨሎት ንወስደኩም ኣባ ጋብር ታማ ግበር። ኣባ ጋብር ንወስደካትኩም መንጨሎት ነሕፅበኩም። ሃመይ ኣያታትና ደኾንኩም ኣያታትና ደን ድብሪ። ሃመይ ማ ንገብር? ሃመይ ንገብር? ኣያታትና እኮ ኢኹም። ንኢስና ኢና ተጋሩ ሲ ካብ 5 ሚልዮን ለይንበዝሐሉ ምኽንያት እሱ ኦሮሞ ትማል ድመፀ፣ ካብ ማዳጋስካር ልመፀ ስደተኛ 50 ሚልዮን በፅሑ። ላዕሊ በፅሑ። ብጅግንነቱ፣ ብጥበቡ። ብጣዕሚ እየ ላመስግና ነቲ ጎሳቱ። ተፋርዮም ልዑላት ኮይኖም። ትግራዋይ ልነብር ማሕበረሰብ ግን ካብ 5 ሚልዮን ድሕሪ 10 ዓመት ውግእ፣ ድሕሪ 10 ዓመት ውግእ ኸዚ መሓይሽኻትሞ ድሕሪ 5 ዓመት፣ ድሕሪ 5 ዓመት ለለገብርኻትሞ ዕብየት፣ ዕብየት እግዚኣብሔር ያበልና። እግዚኣብሔር ያበልና። ብጣዕሚ ታገርም። ኣያታትና ቀትልና ድዩ? እሊ ጀነራል ሓየሎም ሞይቶም ድዮም ታብክለኹማ ትግራይ? ውላድ ለይብላ ገበርኩማ? እሊ ያና መለስ ስለ ልሞተ ድዩ? እሊ ያና ስዩም ስለ ልሞተ ድዩ? እቶም ዓለም ልመርሑ፣ እቶም ኣብ ቻይና ኮይዶም እንዳስምዑ፣ እቶም ኣብ ኣሜሪካ ኣብ ኣውስትራልያ፣ ኣብ ዝተፈላለየ ክፍለ ዓለማት ኮይኖም መጉቶም ዝረትዑ ኣያታትና ስለ ልሞቱ ድዩ? እቶም ድህዝቢ ዳቀድሙ ኣያታትና ስለ ለይለዉ ድዩ? ላብኾኹምና ትቕመጡ። መክሩ ወይ ዶ ወጣት ላብ ስልጣን ምውፃእ። ትግራይ እንደይ ምሁርነዋ። ኸዚ ስያ ቤት ትምህርቲ የብልና ይብኻ ሰላማዊ ሰልፊ ድውፆ ምስ ዲያስፖራ ኮይንኻ። ኸዚ ስያ ሕክምና የብልና ይብኻ ላብ ፅቡቕ ኣጋጣሚ ላብ ረሓ ቀይርኩም ዓለም ላብ ሕናታ ማዕድየሉ ዲፕሎማሲ ከይትሰርሑ ታደያ ምፍልላይ ሃም ስልጣነ ገብርኩሞስ ኸዚ ሃፍቲ ኪሮስ ሃምቶም ካልኣት ይኽእል። ኸዚ ኣነ ኣብ ጌታቸው ዝነበረ ረኣያ ፍርቂ ቀንሰ እየ። ላይና ያው ብልጽግና ከም ዝኾነት ኩላትና ንፈልጦ እዩ። ኣብዚ ዝደራደር ሰብ ክህሉ ይኽእል ኣይፈልጥ። ተተደራዲሩ እውን ሓቂ ዶ ይኸውን እንታይ ማለት እዩ ኢልካ ምስማዕ ዘድልዮ ኣይኮነን። ክስማዕ ዘይብሉ ዘረባ ስለ ዝኾነ ኢለ እየ ዝኣምን ባዕለይ። ማለት ፍሉጥ እዩ፣ ጸላኢናስ ፍሉጥ እዩ። ካብዚ ዝብገስ ቁልፊ ጸላኢ ኸዓ ንሕና ኢና። ነዚ ስርዓት እዚ ፋኖ ኣይኮነ፣ ባሕሪ ኣይኮነ፣ ጭልፋ ኣይኮነ፣ ዋላ ኦላ ኣይኮነ። ዋና ጸላኢኡ ንሕና ኢና። እዚ እውን ምርዳእ ንበፅሐሉ ይመስለኒ። ዋና ጸላኢኡ ንሕና እንተኾይንና፣ እዚ ሓይሊ እዚ ኣብ ውዕል ፕሪቶርያ ውሽጢ ኮይንካ ነዚ ሓይሊ እዚ ከመይ ተቕድጦ፣ ከመይ ተምክኾ፣ ኩሉ ናይቲ ዓዲ ኢኮኖሚ፣ ፖለቲካ፣ ዲፕሎማሲ፣ ናይ ጸጥታ ስራሕቲ ትግራይን ትግራይ ንምፍራስን ከመይ ክሰርሕ ከም ዝኽእል ርዱእ እዩ። ብተግባር ማለት እዩ። በርቢሮም በታቲኖም ዝኸይድ ከይዱ እዩ። ልኡኹ ፍጽም ዝሃብዎ ሓይሊ ክንዲ ዝከኣል ጽዒሩ ቻለንጅ ምስ ገጠሞ ተሓቂፍዎ እዩ። ኣይከኣልኩን ናባኻ ክመጽእ ኢሉ ከይዱ ኣሎ። እዚ ሓይሊ እዚ ኣብዚ ኣፈላላይ ዘለዎ ሰብ ክህሉ ይኽእል እዩ። ናይ ባዕሉ ጉዳይ። ብዙሓት ሰባት ዘሕዘነ መጨረሻ ሓውና እዩ። ንሱ ድማ ፊላ ካብ ዝጠፍእ ልዕሊ ክልተ ወርሒ ኣቑፂሩ። ኣብዚ ግዜ እዚ ድማ ብዙሕ ሰብ ንፊላ ድምፂ እንዳኾኖ ንክርከብ እውን ብዙሕ ፃዕርታት እንዳተገበሩ መፂኦም እዮም። ዋላ እኳ ብዙሓት ሰባት ናይ ፊላ ድሃይ ተረኺቡ፣ ከምኡ እውን እቲ መጀመርያ ክጠፍእ ከሎ ሒዝወን ዝነበረ ስልኪ፣ ከምኡ እውን ዝተፈላለዩ ንብረታት ተረኺቦም፣ ከምኡ እውን ኣርባዕተ ንፊላ ጨውዮም እዮም ተባሂሎም ዝተጠርጠሩ ኣብ ከተማ መቐለ ክፍለ ከተማ ዓዲ ሓቂ ምስ ዝተፈላለዩ ንብረቶም ከምኡ እውን ምስ ባጃጆም ተዳሒዞም እንዳተባሃለ ተነበረ። ንሕና እውን ብዙሕ ግዜ ፊላ ክርከብ እዩ ዝበሃል ተስፋታት ነይርና። ምኽንያቱ ፊላ ምንም ዓይነት በደል ኣይበደለይ ነይሩ። ተጨውዩ ዝተወሰነ ገንዘብ እዮም ዝደልዩ እምበር ንፊላ ክምልስዎ እዮም ዝበሃሉ ተስፋታት ነይርና። ሕዚ ግን ብዛዕባ ፊላ እንዳወፁ ዘለዉ ሓበሬታታት ብጣዕሚ ዝሕዝኑ ሓበሬታታት እዮም እንዳወፁ ዝርከቡ። ከም ዝፍለጥ ፊላ ዝጠፍአሉ ካብ ማይ ጻዕዳ ኣይጋም ተባሂሉ ኣብ ዝጽዋዕ ኣብ ናይ ስራሕ ቦቱ መሹ ሰዓት 2 ኣካባቢ ናብ ገዝኡ እንዳተመለሰ እዩ ተጨውዩ ዘሎ። መጀመርያ ናፍታ ባጃጅ ክወጽእ ከሎ ናብ በዓልቲ ገዝኡ ደዊሉ ንገዝኡ ከም ዝመጽእ ዘሎ ተዛሪቡ። ድሓር ግን ድሕሪ ንተወሰነ ድሕሪ ፍርቂ ሰዓት ስልኩ እውን ምስራሕ ጠጠው ከም ዘበለ ብድሕሪኡ ድማ ምንም ዓይነት ሓበሬታ ኣይተረኸበ። ቤተሰብ እውን ፊላ ከም ዝጠፍአ ፈሊጦም ሰብ ድምፂ ክኾነሉ ንክእልሽ ፃውዒት እንዳቕረቡ መፂኦም እዮም። ሕዚ ግን ብዛዕባ ፊላ ማለት እውን እዚ ኩላይ ወርሒ ምንም ዓይነት ሓበሬታ ዘይምርካቡ ማለት እውን ብህይወት ይሃሊ ኣይሃሊ ከምኡ እውን ብዛዕባ ፊላ ምንም ዓይነት ዝተባሃለ ገንዘብ ዝተሓተተ የለይ፣ ብምንታይ ምኽንያት እውን ከም ዝተጨወየ ምንም ዓይነት ሓበሬታ ኣይተረኸበ እዩ ማለት እዩ። እዚ ድማ ልዕሊ ክልተ ወርሒ ናበይ ከም ዝኸደ እንታይ ከም ዝኾነ ድማ ሓበሬታ ምስኣን ማለት ብጣዕሚ እዩ ዘሕዝነካ። ሕዚ ድማ እቲ ብጣዕሚ ከቢድ ዝገብሮ ነገር ድማ ኩሉ ሰብ ተስፋ ኣቑሪፁ ብዛዕባ ፊላ ዝዛረብን ንፊላ ዝእልሾን ሰብ የለይ ምዃኑ እዩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ረኹም ሳት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።